እንታይ እዩ ዲሞክራሲ እቲ ዋና እቲ ውፅኢቱ እንተይኮነ ዝተኸይዱ እዩ እቲ መምዘን እዩ እቲ ኸይዱ ኣሳታፊ ናፃ ግልፂ ድዩ ከመይ እዩ ዝኒሀ ትኸይዲ ዓንቀፍቀፍ ኣለዎ ዶፍቲ ያ ኣናእሽለይ ዓንቀፍቀፍ ኩሉ ግዜ ክህሉ ይኽእል እዩ ግን ብወሳኒ መልክዑ ነቲ ናይ ውድድር ሜዳ ዘባላሹ ዓይነት ኣሎ ዶ የለን ኢልካ ክትርኢ ከለኻ ክሳዕ ሕዚ ዝኒሀ ብጣዕሚ ዘኹርዕ ብጣዕሚ ዘሕብን ንዓና እውን ንላዕሊ ሓፍ ዘበለ ናይ ብሓቂ እቶም ዴሞክራሲ ንኸስፍኑ ዝተሰውኡ እቲ ተቓለሰ ህዝቢ ብጣዕሚ ዝሕበነሉ ኣብ ዓለም እውን እቲ ናትና ምስሊ ዝቕየረሉ ናይ ብሓቂ ፅቡቅ ዝኾነ ከይዲ እዩ ለ ይወስድ ኩሉ ኣብቲ ሚድያ ተገበረ ክርክራት እንትትርኢ እንተለኻ ምዝንጣል እንተይኮነ ምክብባር ተመልኦ ንኩሎም ዝግባእ ግዜ ብተመጣጣኒ ዝተዋህቦም ሓሳቦም ፖሊሲኦም ዝገለፁ ፅቡቅ ዝኾነ ብጣዕሚ ደስ ዝብል ከይዲ ርኢና ኢና ህዝቢ እውን ብዘግርም ደረጃ 2.7 ሚልዮን ካርድ ክወስድ እዩ ክምዝገብ እዩ ተባሂሉ እስካብ ሕዚ እስካብ ብቕርቲ ማሊ ማለት እዩ ኣብ 5 መዓልቲ 2.6 ሚልዮን ሰብ ካርድ ወሲዶ ኣሎ እዙይ እቲ ሰብ እውን እስካብ ክንደይናይ ከም ዝተለዓዓለ ያውን ኣብ ናይ ኮሮና ግዜ ኣብ ናይ ኣንበጣ ግዜ ኣብቲ ትግራይ ዝኒአትሉ ፀጥታዊ ኩነታት ናይ ከባቢ ማለት እዩ ናይ ውሽጢ ፀጥታ ኣድሓንቲ ኮነት እውን ኣብዚ ኩነታት እዚ ኮይንካ ብከምዚ መልክዕ ህዝቢ ተነቃቂሑ ካርዲ ክወስድ እንተሎ ንመረፃ ክምዝገብ እንተሎ ዓብይ ሓበን እዩ ዓብይ ሓበን እዩ እና እቲ ክርክሮምን ሰልጠነ ፅቡቅ ዓይነት ኩሎም ሓሳቦም ፖሊሲኦም ዘረድእሉ መንገዲ ይኸይዱ ያው ኣብ ናይ መጀመርያ መዓልቲ ማለት እዩ እና እዚ ከዓ ና ማዕበለ ክኸይዱ ኢልና ኢና ተስፋ ነገር ብጣዕሚ ፅቡቅ እዩ ሓንቲ ተውቅስ ነገር ግን ተረኣያ ኣላ ንሳ እውን ንደቂ ኣንስትዮ ኣብቲ ናይ ፓርቲታት ክርክር ንደቂ ኣንስትዮ ምስታፍ እዙይ ዓብይ ጎደሎ እዩ ኩሎም ፓርቲታት ክእረምሉ ኣሎ እና ኣብዚ ክሓፍሮ ኣሎ ደቂ ኣንስትዮ ተጋሩ ከዓ ብጣዕሚ ዝተቓላሳ ደቂ ኣንስትዮ እየን ወዲ ተባዕታይ ዝገበሮ ኩሉ ዝገበራ እየን ካብቲ ገድሊ ጀሚሩ ካብቲ ህዝባዊ ስራሕቲ ጀሚሩ ካብ ኩሉ ዝነቕሐ ተሳትፎ ዝነበረን እየ ስለዚ ኣብዚ ዘሎ ጎደሎ ኣብ ቀፃሊ ተኣሪሙ ክንሪኦ ተስፋ ንገብር ኣብ ኩሉ መድረኽ በቃ ደቂ ኣንስትዮ ኸ ዝብል ሕቶ ኩሉ ግዜ ክለዓል ክኽእል ኣሎ 50 ሚኢታዊ ናይ ህዝቢ ገዲፍካ ናበይ ጉዕዞ ናበይ ጉዕዞ